ዝኸበርኩም ተዓዘብቲ መደብ ካብ ጸጋታት ባሕርና፣ ሎሚ ቀሪብናልኩም ዘለና ትሕዝቶ መደብ ጥቕሚ ዓሳ ተረዲኡ፣ ግዜኡ ወፍዩ ብገዛእ ርእሱ መትሓዚ ዓሳ ዝኾኖ እንዳተበላሓተ፣ ኣብ ምግፋፍ ዓሳ ጥዑም ማይ ዝነጥፍ ሓረስታይ ተመክሮኡ ከላልየና እዩ። ሓቢርና ንከታተል። ወዲ ሰብ መሳልል ዕለታዊ መነባብሮ ይኹን ዘጓንፍዎ ማሕለኻታት ህይወት ንምፍታሕ ምስ ግዜ እንዳተቐዳደመ ከቢድን ፎኪስን ስርሓት እንዳዓመመ ህይወቱ ክመርሕ ምርኣይ ሓድሽ ተርእዮ ኣይኮነን። ከም ግዳማዊ መልክዕናን ሕብርናን እቲ ክንኮኖን ክንበጽሖን እንደሊ መንገድታት ዕላማታት እውን ዝተፈላለየ እዩ። ካብዚ ምብጋስ ከኣ ነቲ እንደልዮ ክንበጽሕን ንህይወትና ዕጋበት ብዘለዎ መንገዲ ንምስላይን ዝተፈላለዩ ቅዲ መንብሮ ማለት ገለ ብኣብ ቤት ትምህርቲ ዝቐሰምዎ ሞያታት ተሰንዩ፣ ገለ ድማ ንውርሻዊ ተመክሮታቱ ተኸቲሉ ክሳብ ኣብ ልዕሊ መሬት ንኽነብር ዝተፈቕደሉ ዕድመ ዝጽንቀቕ ሓርኮትኮት ኢልካ ንብድሆታት እዛ ንነብረላ ዘለና ፕላኔት ምግጣምን ገጢምካ ምስዓርን ግድነት ይኸውን። በዚ ኸኣ ኣብ ዝተፈላለዩ ክሊ ዕድመ ዝርከቡ ሰብኣይ ይኹን ሰበይቲ፣ መንእሰይ፣ ኮታ ኩሉ ኣብ ከባቢኡ ማለት ኣብ ባሕሪ ኮነ ኣብ መሬት ዝርከቡ ጽላታት ንኽጥቀሙሎምን ናብ ረብሖም ንምውዓልን ጻዕሪ ምስ ብልሒ ኣራኺብካ ምቕጻል ልሙድ ተርእዮ ኮይኑ ኣሎ። ንሎሚ እምበኣር ንሓደ ካብቶም ንትርጉም ግዜኦም ኣብ ግቡእ መዓላ ንምውዓል ንግዜኡ ብጽቡቕ ምምቕራሕን ምክፍፋልን ንህይወቱን ህይወት ስድራ ቤቱን ኣብ ምእላይ ኮነ ጥዕና ዝመልኣ ስድራ ቤት ንክኸውን ለይትን ቀትርን ከይበለ ክልተ ዓበይትን ኣገደስትን ዕማማት ዝዓምም ሓኾተ ገፋፍ ዓሳ ጥዑም ማይ ከነላልየኩም። እዚ ኣብቲ ብዝውንኖ ሰፊሕ ናይ ሕርሻ ጎላጉልን ዝህቦ ምህርትን ብዝያዳ ዝልለ ዞባ ጋሽ ባርካ ዝነብር ኣቦ፣ ምስ እንታይነት ዓሳን ኣገባብ ኣገፋፍኡን ኣብ 1978 እዩ ንመጀመርያ እዋን ኣብ ሱዳን ኣብ ዝነበረሉ ግዜ ተላልዩ። ነቲ እዋን ከመይ ከም ዝነበረ ክዝክር እንከሎ፣ ኣነ ቅድሚ ሕጂ ካብ ሱዳን ሓንቲ ዓባይ ዔላ ነይሩ። ኣብቲ ዔላ ሓደ ወዲ ሱዳናዊ ምስኡ ክሰርሕ ነይረ። ሰሪሐ ቀንየ፣ ዳሕራይ ንሱ ሓንቲ ገመድ ሒዙ፣ እቲ ኣንካሪቦ ሒዙ ኣሲርዋ ተማም ስጋሕ ገይረተሉ ኣብቲ ማይ ደርቢዋ። እስካላ ኣለዋ። በቲ እስካላ ወሪዱሲ ደርቢዩ ዓሳ ሒዙ ስሒቡ ኣምጺኡ። ኣነ ክሕዞ እዚኣ ገመድ ኢለ። ገመድ ሂቡኒ፣ ኣነ ሒዘ ዳሕራይ ስሒቡኒ፣ ከምዚ ገይሩ ስሕብ፣ ስሕብ፣ ስሕብ ምስ ኣብለኒ፣ ስሒበ ኣምጺኤ። ከመይ ገይሩ ኣትዩዋ፣ ምስኡ ፈሊጠ፣ ኩሉ ምስኡ ተለማሚደ፣ እናቀስ ቀስ እናበልኮ ምስኡ፣ ኸላስ በሊዐ ኮይነ። ሕጂ ምስኡ ተለማሚደ፣ 75 ኣከባቢታት። ኣብዚ ናይ ስደት ናይ ስራሕ ቦትኡ እንከሎ፣ ዋና እቲ ዝሰርሓሉ ዝነበረ ናይ ልምዓት ቦታ፣ ኣብታ ዝነበረቶም ምንጪ ማይ ዒላ ዓሳታት ከም ዝነበረቶም ይዝክር። ኣብ ጸጽባሕ መግፈፊ ዓሳ ዓንቃሪቦ ሒዙ ብምምጻእ፣ ዓሳ ገፊፉ ክኸይድ ብኣተኩሮ ይዕዘቦ ከም ዝነበረ ድማ ይገልጽ። ድሕሪ ግዜ ግን ንዓይ እውን ብኸመይ ከም ዝተሓዝ ኣርእዩኒ። ካብ ሽዑ ጀሚረ መቐረት ዓሳ ጥዒሙኒ፣ እነኹ ክሳብ ሕጂ ምስ ምግፋፍ ዓሳ ይቃለስ ክብል እዩ በቲ ንክትሰምዖ ጥዑም ላህጃ ዘለዎ ናይ ትግርኛ ቃላቱ ሓቢሩና። ናብ ሃገሩ ምስ ተመልሰ እውን ነቲ ናይ ዓሳ ናይ ምብላዕ ድሌታቱ ንምዕጋብ ናብተን ኣብ ዝነብረሉ ከባቢ ዝርከባ ዓሳ ይርከበለን ይኸውን እዩ ዝበለን ሩባታትን ሓጽብታትን ሃሰውሰው ጀሚሩ። ኣብተን እቶም ብኣቡ ሸነብ ወይ ካትፊሽ ዝብል ስም ዘለዎም ካብ ጥዑም ማያት እቲ ከባቢ ዝሓሸ ዝርግሐ ዘለዎም ዓሳታት ንምርካብ ናብተን ወሓይዛትን ዕቋራትን ምግፋፍ ስርሒ ኢሉ እውን ተተሓሒዝዎም። ብጀለብ ማለት ብዓንቃሪቦታት ዝግበር ምግፋፍ ዓሳ ካብቲ ተፈታውን ኣዛናይን ኣገባብ ምግፋፍ ዓሳ ምዃኑ ይግለጽ። ብተወሳኺ ዘይከም ካልኦት ዝተፈላለዩ ንጥፈታት ዓይነታት ምግፋፍ ዓሳ ዝያዳ ጉልበትን ሃልክን ዘይሓትት፣ ኣብ ባሕሪ ኮነ ካብ ዲጋታት ዓሳ ክትገፍፍ ተመሳሳሊ መስርሕ ዘለዎ ኮይኑ፣ ኣብ ትርፊ ግዜኻ ከም መዛነዪ እንዳተጠቐምካ ተኻፋሊ ናይዚ መኣዛዊ መግቢ ንክትከውን ኣየጸግምን። እዚ ሜላ ግፋ እዚ ነቶም ኣብ ስጋ ዝምገቡ ዓሳታት ንምሓዝ ዝግበር ኮይኑ፣ ከም ድሌትን ምርጫን ናይቲ ዝገፍፍ ዘሎ ሰብ ዝፈላለ፣ ካብ ደንደስ ባሕሪ ወይ ዋሒዛት ወይ ክሳብ ብጃላቡ ተሰኒኻ ኣብ ማእከል ብምእታው ይካየድ። ብዘይካዚ፣ እታ ንምግፋፍ እንጥቀመላ ዓንቃሪቦ ሓንቲ ወይ እውን ካብ ሓደ ንላዕሊ ክኸውን ይኽእል። እቲ ብሎንግ ላይን ዝፍለጥ ብዓበይቲ ጃላቡን ምዕቡል መሳርሒታትን ዝጥቀም ኣገባብ ድማ፣ ካብቲ ብብዙሕ ዓንቃሪቦታት ውሑስ ዝኾነ ኣገባብ ምግፋፍ ዓሳ ዘካይድ እዩ። እዚ ንጣዕመ መቐረት ዓሳ ዘስተማቐረ ሹማይ ግን፣ ነቲ ብሓንቲ ዓንቃሪቦ ጥራይ ዝካየድ ዝነበረ ካብ ደንደስ ዝድርበ ጀለብ፣ ነቲ ዝነበሮ ናይ ወንበር መስርሒ ገመድ ኣብ ጫፍ ክብደት ብምእሳር፣ ክልተ ወይ ብሰለስተ ዓንቃሪቦታት ብምጥቃም ብዝተፈላለየ ኣገባብ ክገፍፍ ክኢሉ እዩ። እዚ ኸኣ ኣብ ውሑድ ግዜ ዝበዝሑ ዓሳታት ንምሓዝ ዝተጠቕመሉ ሜላ ምዃኑ ይገልጽ። ከም ብሓንቲ ወንጭፍ ንኽልተ ዑፍ። ነቲ ናይ ሕርሻ ንጥፈታቱ ምስቲ ናይ ምህርቲ ዓሳ ስርሑ ንኸይጋጮ ብግቡእ እዩ ዘወሃዶም። ንኽትሰርሕ ድሌት ምስ ዝህልወካ፣ ክልተ ስራሕ ጥራይ ዘይኮነ፣ ካብኡ ንላዕሊ እውን ክትሰርሕ ከም ዝከኣል ካብዚ ወዲ 58 ዓመት ክንግንዘብ ንኽእል። እዚ ብብሽግለታ ን3 ኪሎ ሜትር እናተጓዕዘ ናይ ምግፋፍ ዓሳ ንጥፈታቱ ዘካይድ ህርኩት ሓረስታይ፣ ነቲ ኣጸቢቑ ዝርድኦ መኣዛታትን መቐረትን ዓሳ ኣብ ነብሱ ጥራይ ደው ከብል ኣየፍቀደን። በዚ ኸኣ ብዝሰርሖም ዓንቃሪቦታት ተጠቒሙ፣ ደኺመ ከይበለ፣ ብገንዘባዊ እቶት ከይተታለለ፣ ብግብራዊ ዝኾነ፣ ማለት ብንጥፈት፣ መጀመርያ ዝወስዶም ስጉምቲ እንተሃልዮም፣ ዓሳ ገፊፉ ብዘይ ዝኾነ ክፍሊት ንጎረባብቱን ደቂ ዓዱን ብነጻ ምዕዳልን፣ ኣገባብ ኣሰራርሓ መግቢ ብምርኣይን፣ ንተጠቃምነት መግቢ ዓሳ ተወፍዩ ዝሰርሕ ህርኩት ገፋፊ ዓሳን ሓረስታይን እዩ። يجيب أبوي يعلمنا، يقول لنا قطوا زي ده، يجيب لنا ناكل سمح، ويقول لنا أي عنده فيتامين. هاي صح، السمك من بدينا عندنا 6 سنة كده ناكل، ويجيب لنا شوماي نشتري منه وناكل، نطبخه ونسلخه، ننظف منه، بعدين ننجضه وناكل. እዚ ኣብ ተቐማጣይ ምምሕዳር ከባቢ ፋንኮ ዝኾነ ሃብሮም ገፋፊ ዓሳ፣ ኣብታ ከባቢኦም ዝተሰርሐት ዲጋ ብቐጻሊ እናኸደ ብውልቁ ክገፍፍ ድሕሪ ምጽናሕ፣ ኣብ 2018 ኣብ ዝተመስረተት ማሕበር ገፈፍቲ ዓሳ ፋንኮራዊ ምስ ደቂ ዓዱ ብምዃን ብዝያዳ ዕድል ንኽሰርሕ ከም ዝኸኣለ ይገልጽ። ምስቲ ኣቐዲሙ ዝጸንሖ ልምዳዊ ኣገባብ ትምህርቲ ተወሲኽዎ ድማ ብዝበለጸን ዝተዋሃደን ኣገባብ መጻወተቱ ክዕቢ ከም ዝሓገዞ ብተስፋ ይረድእ። ኣባላት ናይዛ ማሕበር እውን ንተወፋይነትን ህርኩትነትን ሹማይ እናድነቑ፣ ህላውነት ሹማይ ኣብ ማሕበሮም ዓቢ ዕድል ምዃኑ ድሮ እውን ተደጋጊፎም መግፈፊ ሎንግ ላይን ብምስራሕ ኣብቲ ካብ ምግፋፍ ዓሳ ዕጹው ዝኾነ ወቕቲ እቶት ክረኽብሉ ዝኽእሉ ኣማራጺ ፈጢሮም ከም ዘለዉ ይሕብሩ። ኣብ መወዳእታ፣ ካብዚ ደኺመ ዘይብል ብጻዕሩ ንዘጥረዮ ሞያ ናብ ካልኦት ንምስግጋር ዘይበቅቕን ሃብሮም ብዙሕ ተማሂርና ክንከውን እናተተስፈና፣ ራህዋን ቅሳነትን ዘለዎ ተስፉ መጻኢ ንምነየሉ። እቶም ጌና ነዚ ስራሕ ዘይጀመርዎ ዘለዉ ነበርቲ ዲጋ ዝርከበለን ዓድታትን ከባቢታትን ድማ ተበግሶታት ወሲዶም፣ ነቲ ምንጪ ኣዝዩ ልዑል መጠን ፕሮቲንን ኦሜጋ 3 ፋቲ ኣሲድን ዝኾነ መግቢ ዓሳ ብቐጻሊ ኣብ መኣዲ ስድራ ቤቶም ክጽንብርዎን ካብዚ ሓሊፎም እውን ናብ መሸጣ ኣውሪዶም ምንጪ ኣታዊታቶም ንኸዕብዩ ክብገሱ ለበዋ ዘድሊ ይመስልን።